ካብዚ ብምቕጻል ቃል ፈጻሚት ጉዳያት ኤምባሲ ኤርትራ ብወይዘሮ ወይኒ ገረዝግሄር ክቐርበልና እዩ። ብኽብረትኩም ድምፂ ንቐንስ፣ ንዝወሃበና መልእኽቲ በገባብ ንከታተል። الكلمة للقائم بأعمال السفارة الإريترية السيدة ويني قرزقهر. ዝኸበርኩም መበል 31 ዓመት በዓል ናጽነትና ንምጽምባል ብኣካል ተረኺብኩም ዘለኹም ተቐማጦ ሪያድን ዕዱማት ኣጋይሽን ኣቶ እድሪስ መሓመድ ዓልን ካልኦትን፣ ከምኡ እውን ነዚ ብቐጥታ ብማንዛ ዝመሓላለፍ ዘሎ በዓልና ምሳና ሓቢርኩም ትከታተሉ ዘለኹም ኤርትራውያንን ፈተውትን፣ ንያትና ነጻ ሕርያና ኣብ ትሕቲ ዝብል ቴማ መበል 31 ዓመት ናጽነትና ነብዕል ኣለና። እወ፣ ነጻ ፖለቲካዊ መስመር ሓንጻጽን ወናንን ፖሊሲታትካ ምዃን ካብ ግዜ ብረታዊ ገድሊ ክሳብ ሕጂ ሓደ ካብቲ ዝዓበየ ብልጫና እዩ። ድሕሪ ናይ 50 ዓመታት መሪር ፖለቲካውን ዕጥቃውን ገድሊ ኣብ 24 ግንቦት 1991 እቲ ቀዳማይ ሃገራዊ ዕላማና ናጽነት ምስ ተረጋገጸ፣ መንግስቲ ኤርትራ ነቲ ካልኣይ ምዕራፍ ገድሊ፣ ማለት ማሕበራዊ ፍትሒ ዝተረጋገጸላ ምዕብልቲ፣ ልኡላውነታን ግዝኣታዊ ሓድነታን ዓቂባ፣ ምስ ጎረባብታ ብሰላምን ስኒትን ብምክብባርን ሓድሕድ ብምድግጋፍን እትነብር ሓያል፣ ክብርትን ሕፍርትን ሃገር ናይ ምህናጽ ዕማም፣ ነቲ ውጽኢታውነቱ ዘመስከረ ስነ ሓሳብ ነጻ ፖለቲካዊ መስመር ዓጢቑ እዩ ተተሓሒዝዎ። ኣብ ሓጺር ዓመታት ትሕተ ቅርጺ ክዋደድ፣ ልዕለ ቅርጺ ክህነጽን ንጥሙሓትና ብዘገልግል መንገዲ ትካላዊ መልክዕ ሒዙ ክምዕብልን፣ ብሓፈሻ ዝተረመሰ ቁጠባ ኤርትራ ክበራበር፣ ፖለቲካውን ዲፕሎማስያውን ስራሓት ብግቡእ ክሰላሰል ጀሚሩ። ኤርትራ ንኣፍሪቃ ተስፋን ኣብነትን እትኸውን ሃገር ምቕልቃላ ኣበሲራ። ዝኸበርኩምን ዝኸበርክንን፣ ኣብ ርእሰ ምርኮሳ ዝኣምን፣ ትካቦን ምጽወታን ዝጽየን፣ ነጻ ፖለቲካዊ መስመር ዝሓሪ ኣካይዳ መንግስቲ ኤርትራ ዘይተበርሆም ሓንከርቲ፣ ነዚ ገስጋስ እዚ ንምቑጻይ ኣብ 1998 ብኸዳሚኦም ጃንዳ ወያነ ብምስምስ ዶብ ኲናት ወሊዖም። ዋጋ እኳ እንተኽፈለና፣ ዕላምኦም ግን ኣይሰመረን። ስለ ዝኾነ፣ ካልእ ውዲት ክምህዙ ነይርዎም። ኤርትራ ንጉጅለ ኣልሸባብ ናይ ሶማል ትሕግዝ እያ ብዝብል ዝኾነ መረጋገጽን ጭብጥን ብዘይብሉ ዝተፈብረኸ ጸለመ፣ ኣብ 2009 ኣብ ልዕሌና እገዳ ኣጽኒዖም። ህዝቢ ኤርትራ ነብሱ ዝከላኸለሉ ኣጽዋር፣ ልምዓታዊ መደባቱ ዘተግብረሉ መሳርሒታት ከይገዝእ ተሓሪሙ። ኣህጉራውያን ማዕከናት ገንዘብ ንኤርትራ ለቓሕ ከይህባ ተኸልኪለን። ዓበይትን ማእከሎትን ኩባንያታት ርእሰ ማለን ከየዋፍራ ግሁድን ስዉርን ጸቕጢ ተኻይዱለን። ንኤርትራን መራሕታን ኣብ ፖለቲካውን ዲፕሎማስያውን ተነጽሎ ንምእታውን ንምስይጣንን ገለ ማዕከናት ዜናን ዕሱባት ውልቀ ሰባትን ትካላትን ንምዕዳግ ዝተሰለዐ ባጀት እውን ቀሊል ኣይነበረን። ስርዓት ዋሽንግተን ካልእ ይትረፍ፣ ነቲ ብ13 ሚያዝያ 2002 ኮሚሽን ዶብ ኤርትራን ኢትዮጵያን ዝሃቦ ቀያድን ናይ መወዳእታን ብይን ኣብ ባይታ ንኸይትግበር ሓኒቑ ብምሓዝ ንምህሳሱ ገና ይሰርሕ ኣሎ። ኩሉ እዚ ንኤርትራ ንምንብርካኽ ዝተኻየደ ወተሃደራዊ ዕንደራ፣ ቁጠባዊ ማሕነቕቲ፣ ፖለቲካውን ዲፕሎማስያውን ሽርሕታት ኣይሰርሐን። ሓቅን ርትዕን፣ ጽንዓትን መኸተን ኣብ ልዕሊ ዓመጽን ዓሎቕን ተዓዊቱ። ዝኸበርክንን ዝኸበርኩምን፣ ዜሩ ዜሩ ካብ ገለ ክልላት ኢትዮጵያን ካብ ሃገረ ኤርትራን መሬት ጎቢጥካ ዓባይ ትግራይ ንምፍጣር ዝሓልም ጃንዳ ወያነ ብ4 ሕዳር 2020 ንሰሜናዊ እዚ ሰራዊት ፈደራል ብምጥቃዕ ዝወልዖ ኲናት ናብኡ ተገልቢጡ ጥፍኣቱ ካብ ዘቀላጥፍ ኣብ መንጎ ሞትን ሕየትን ተቐርቂሩ እናተሳሕገ ንኻልእ ናይ ዕንደራ ኲናት ይሸባሸብ ኣሎ። ፋይዳ ናይቲ ባዕሉ ዝወልዖ ኲናት ህልቂት ዓሰርተታት ኣሽሓት መንእሰያት ትግራይ፣ ምምዝባልን ስደትን ኣማኢት ኣሽሓት ተጋሩ፣ ጥሜት፣ ሕማም፣ ድኽነት ኣዕለቕሊቑ እናረኣየ ለኪሙ ክጠፍእ ተበሪህዎ ኣሎ። ኲናትን ሳዕቤናቱን ኣጸቢቖም ዝርድኡ ህዝብን መንግስትን ኤርትራ ግን ዋጋ ከይከፍሉ እምበር ከይሰዓሩ ተጠራጢሮም ኣይፈልጡን። ኣብ ከምዚ ዝኣመሰለ ኩነታት መንግስቲ ኤርትራ በዚ ወያነ ዝድስቆ ዘሎ ነጋሪት ኲናት ንዝመጽእ ህልቂት ተሓታቲ ጉጅለ ማለሊት ምዃኑ ንማሕበረሰብ ዓለም ብኣግኡ ኣጠንቂቑ ኣሎ። ህዝቢ ኤርትራ ንዝገጥሞ ብድሆታት ከከም ኣመጻጽእኡ ዝምክትን ዘሳስን ህዝቢ ምዃኑ ጸላእትና ጽቡቕ ገይሮም ዝፈልጥዎ ሓቂ እዩ። ዘይጭበጥ ሕልምታት ደርዲሩ፣ ህይወት ዕሸላት ደቂ ህዝቢ ብእኦም ክጣላዕ ዘንቀደ ጭፍራ፣ ስዕረትን ውርደትን ተጎምጊሙ ከም ዝጠፍእ ኣየጠራጥርን። ዝኸበርክንን ዝኸበርኩምን፣ ሽበራዊ ጉጅለ ወያነ ጎኒ ንጎኒ እዚ ዝሸባሸበሉ ዘሎ ወተሃደራዊ ዕንደራ፣ ሚልዮናት ዶላራት ኣፍሲሱ፣ ኣሽሓት ዕሱባት ብምግዛእ፣ ብመራኸቢ ብዙሃን ዝዕየ፣ ኣብ ክውንነት ብዘየለ ሓሶትን ጸለመን ክብርታትና ንምብሕጓግ፣ ስጡም መሳርዕና ምብትታን ዝዓለመ ሰይጣናዊ መደብ ኣዋዲዱ ይሰርሓሉ ከም ዘሎ ካባና ዝተኸወለ ኣይኮነን። ይኹን እምበር፣ ህዝቢ ኤርትራ ድሮ ፈሊጥዎን ነቒሕሉን ስለ ዘሎ፣ ምስጢር ዓወትና፣ ሓድነትን ጽንዓትን ህዝብና፣ ልሉይ ክብርታትናን ብምዃኑ፣ ነዚ ከሎ ገና ዝበርዓነ፣ ዝበለየን ተፈቲኑ ዝተሳዕረን ንቕሎ ናይ ጸላእትና፣ ሕጂ እውን ውጽኢቱ ከም ዝቐደመ ከም ዝኸውን ብምሉእ ርእሰ ምትእምማን እንደግሞ ታሪኽ ክኸውን እዩ። ነዚ ናይ መራኸቢ ብዙሃን ወራር ኣብ ወጻኢ ዝነብሩ ዜጋታት ብፍላይ ዘለዎም ናይ ቴክኖሎጂ ዕድላት ተጠቒሞም ተተሓሒዞሞ ዘለዉ ናይ ሚድያ መኸተ ምስጋናን ናእዳን ዝግብኦም እዩ። ንዝያዳ ኣድማዕነት ታርጌቱ ዘነጸረ ውዱንን ውሁድን ተማላላኢ ዕማም ምግባሩ እዋኑ ዝጠልቦ ሃገራዊ መኸተ ምዃኑ ድማ ምዝኽኻር ዘድልዮ ኣይመስለናን። ንምጥቕላል፣ ኣብዚ ዝሓለፈ 24 ዓመታት ዝተኸፍለ ከቢድ ዋጋ፣ ዝተኾልፈ ዕድላትን ዝተኸስረ ግዜን ዘይምለስ እኳ እንተኾነ፣ ህዝብን መንግስትን ኤርትራ መኸተኦም ኣሐይሎም ዓጸፋ ብምስራሕ፣ ነታ ኣብ ሃምን ቀልብን ነፍሲ ወከፍ ኤርትራዊ ዘላ ሃገር ህያው ከም ዝገብርዋ ኣየጠራጥርን። ሕጂ እውን ንያትና ነጻ ሕርያና እዩ። ክብርን ሞጎስን ነቶም ብደሞምን ረሃጾምን ወሰናስን ሃገሮም ኣጽኒዖም ዝሓዙን ዘልምዑን ዘለዉ ጀጋኑ ኣባላት ሓይልታት ምክልኻል። ዘለኣለማዊ ዝኽርን ክብርን ንሰማእታትና። ዓወት ንሓፋሽ።